ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 9 ሰነ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ጅምር። ሃገራዊ መርመራ ሻምናይ ክፍሊ ካብ 11 ክሳብ 13 ሰነ ኣብ ውሽጢ ሃገርን ወጻእን ክወሃብ እዩ። ኣብ ዞባ ደቡባዊ ቀይሕ ባሕሪ ወፍሪ ተምሃሮ ንልምዓት ዓመተ ትምህርቲ 2024/2025 ተጀሚሩ። ኣብ ሱዳን ኤርትራውያን ነበርቲ ዞባ ከሰላን ከባቢኣን መበል 34 በዓል ናጽነት ጸንቢሎም። ኣብ እስጳኛ ንህላወ ግዳማዊ መዓስከራት ብቐንዱ ድማ ናይ ኔቶ ዝቃወም ሰላማዊ ሰልፊ ተኻይዱ። ሳልሳይ ኣህጉራዊ ዋዕላ ዕቃበ ውቅያኖሳት ኣብ ፈረንሳዊት ከተማ ኒስ ተኻይዱ። ኣብ ዝሓለፈ ሓሙሽተ ኣዋርሕ መጠን ንግዳዊ ምልውዋጥ ቻይና ብ2.5 ሚእታዊት ከም ዝወሰኸ ተገሊጹ። ዝርዝር ዜና። ሃገራዊ መርመራ ሻምናይ ክፍሊ ዝመጽእ ረቡዕ፣ ሓሙስን ዓርብን ኣብ መላእ ሃገር ከምኡ እውን ኣብ ስዑድያን ሱዳንን ክወሃብ እዩ። ወኪል ኤሪና ዳንኤል ወልዱ ብመልክዕ ጸብጻብ ንዘዳለዎ ትሕዝቶ ጴጥሮስ መንግስ ከቕርበልና እዩ። ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2024/2025 ካብ ረቡዕ 11 ሰነ ክሳብ ዓርቢ 13 ሰነ ኣብ መላእ ሃገር ከምኡውን ኣብ ጅዳን ሪያድን ስዑዲ ዓረብን ከሰላ ሱዳንን ብጠቕላላ ኣብ 508 መፈተኒ ማእከላት ክወሃብ እዩ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ሻምናይ ክፍሊ መምህር ሃብተ ኣስፍሃ ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ብድምር 46.2 ሚእታዊት ደቂ ኣንስትዮ ዝርከብኦም ልዕሊ 72,000 ተምሃሮ ክሳተፉ ምዃኖም ገሊጹ። ሎሚ ዓመት ኣብ ሻምናይ ክፍሊ ሃገራዊ መርመራ ዘፈትና ኣብያተ ትምህርቲ 454 እየን። ካብዚአን እተን ሰለስተ ኣብ ጅዳ፣ ሪያድን ከሰላን ዝርከባ እየን። ኣብዘን ኣብያተ ትምህርቲ ኸኣ 72,232 ተምሃሮ ኣብ 508 ማእከላት መርመራ ክፍተኑ ትጽቢት ንገብር ማለት እዩ። ካብዞም ዝጠቐስናዮም ብዝሒ ተምሃሮ ኸኣ እተን 33,374 ፐርሰንቴጅ ብሚእታዊት ክንሪኦ ከለና 46.2 ደቂ ኣንስትዮ እየን። ቁጽሪ ተሳተፍቲ ብዞባ ደረጃ ክረአ እንከሎ፣ 11,051 ኣብ ዞባ ዓንሰባ፣ 23,036 ኣብ ዞባ ደቡብ፣ 15,636 ኣብ ዞባ ጋሽ ባርካ፣ 14,594 ኣብ ዞባ ማእከል፣ 6,337 ኣብ ዞባ ሰሜናዊ ቀይሕ ባሕሪ፣ 1,403 ኣብ ዞባ ደቡባዊ ቀይሕ ባሕሪ፣ ከምኡውን 167 ተምሃሮ ኣብ ጅዳን ሪያድን፣ ሸሞንተ ድማ ኣብ ከሰላ ክፍተኑ እዮም። ኣብዚ ብዓይነታት ትምህርቲ ቁጽሪ፣ ቋንቋ እንግሊዝ፣ ማሕበራዊ ትምህርቲ፣ ስነ ፍልጠትን ዜግነታዊ ትምህርትን ዝወሃብ ሃገራዊ መርመራ፣ 23 ናይ ሕጊ ተኣረምትን ካብ ዞባታት ዓንሰባን ማእከልን 19 ጽሙማንን ከም ዝሳተፉ ተፈሊጡ ኣሎ። ቁጽሪ ተፈተንቲ ምስ ናይ ዝሓለፈ ዓመት ክነጻጸር እንከሎ፣ ብ6.6 ሚእታዊት ዕብየት ከም ዘርኣየ ዝጠቐሰ መምህር ሃብተ፣ እቲ መደብ ብግቡእ ንኽትግበር ኣቐዲሙ ንሓለፍቲ ነቑጣታት መርመራ፣ መምህራንን ተምሃሮን ብዛዕባ ቅጥዕታት ፈተና እኹል ሓበሬታ ከም ተዋህበን፣ እቲ ፈተና ኣብ ኩለን ነቑጣታት ኣብ ሓደ ሰዓት ከም ዝወሃብን ኣፍሊጡ። ካብ ዕለት 11 ወርሒ 6 ስጋብ ዕለት 13 ወርሒ 6 ክካየድ እዩ። ልክዕ ከምቲ ናይ ቅድሚ ሕጂ ዝወሃብ ዝነበረ ኸኣ ሓሙሽተ ዓይነት ትምህርቲ እዮም ዝፍተኑ። ንሶም ከኣ እንግሊሽ፣ ማሕበራዊ ትምህርቲ፣ ስነ ፍልጠት፣ ዜግነታዊ ትምህርትን ቁጽርን እዩ ማለት እዩ። ሕጂ ብሓፈሻ ክንሪኦ ከለና ብዝሒ ተፈተንቲ ናይ ሎሚ ዓመት ምስ ናይ ዓሚ ክነወዳድሮ ከለና ናይ 6.6 ሚእታዊት ዕብየት ኣርእዩ ኣሎ። ኣብ መወዳእታ ኣቶ ሃብተ፣ ተምሃሮ ኣብ ግዜ ፈተና ንዝወሃቦም እኹል ግዜ ብዝግባእ ክጥቀሙሉን ረጊኦም ክፍተኑን ተላብዩ። የቐንየልና ጴጥሮስ መንግስ። ክረምታዊ ወፍሪ ተምሃሮ ንልምዓት ናይ ዓመተ ትምህርቲ 2024/2025 ኣብ ዞባ ደቡባዊ ቀይሕ ባሕሪ ካብ 4 ሰነ ጀሚሩ ይካየድ ኣሎ። ሓላፊ ኣብያተ ትምህርቲ ንኡስ ዞባ ዓሰብ መምህር ካሕሰ ሞጎስ ንኤሪና ኣብ ዝሃቦ ሓበሬታ፣ ንዕላማታት ናይዚ ዓመት መጸ ድሕሪ ምዝዛም ዓመተ ትምህርቲ ብተምሃሮ ካልኣይ ደረጃ ዝካየድ ወፍሪ ብምጥቃስ፣ ብደረጃ ንኡስ ዞባ ኣስታት 300 ተምሃሮ ይሳተፉ ከም ዘለዉ ገሊጹ። ናውቲ ማእቶት ሳላ ዝተዳለወ እቲ መደብ ብመሰረት ዝወጸሉ ናይ ግዜ ሰሌዳ ኣብ እዋኑ ክጅምር ከም ዝኸኣለ ብምጥቃስ፣ እቲ ዝሰላሰል መደባት ብቐንዱ ኣብ ምግራብን ምዕቃብ ሓመድን ማይን ዘተኮረ ምዃኑ ኣብሪሆም። ድሮ እውን ተሳተፍቲ ኣብ ቀጽሪ ኣብያተ ትምህርቲ ተዋፊሮም ንኣግራብ ዝኸውን ጎዳጉዲ ይኹዕቱን ኣቐዲሙ ዝተተኽለ ድማ ኣብ ይኹስኩሱን ከም ዘለዉ ሓቢሮም። እዚ ከምዚ ኢሉ እንከሎ፣ ኣብ ጢዖ ንኡስ ዞባ ኣርዓታ፣ ኣፋምቦ ንኡስ ዞባ ማእከል ደንካልያን ዋደ ንኡስ ዞባ ደቡብ ደንካልያን ተመሳሳሊ ወፍራታት ይካየድ ከም ዘሎ ወኪል ኤሪና ገሊጹ። ኣብ ሱዳን ኤርትራውያን ነበርቲ ዞባ ከሰላን ከባቢኣን መበል 34 በዓል ናጽነት ብድምቀት ጸንቢሎም። ካብቲ ቦታ ዝተላእከ ትሕዝቶ ብመልክዕ ዜናዊ ጸብጻብ ተወሃሂዱ ኣሎ። ዳናይት ገብረ ህይወት ከተቕርቦ እያ። ኤርትራውያን ነበርቲ ዞባ ከሰላ ናይ ሱዳን መስመርና ድርዕና ብዝብል ቴማ መበል 34 ዓመት በዓል ናጽነት ብልዑል ድምቀት ጸንቢሎም። ዋና ጸሓፊ ማሕበረኮም ኣቶ ሳሙኤል ጣህር ኣብ ዘስምዖ ቃል፣ ናጽነት ኤርትራ ከቢድ ዋጋ ዝተኸፍሎ ብምዃኑ፣ 24 ግንቦት ዕለት ኤርትራዊ ክብሪ ከም ዝኾነት፣ ስለዚ ድማ ኣብ ውሽጢ ሃገርን ወጻእን ብኽብ ዝበለ ስነ ስርዓት ከም እትጽንበል ብምጥቃስ፣ ኣብ ከሰላን ከባቢኣን ዝነብር ህዝብና ከም ኩሉ ዜጋ ኣብ ጥሙር ልምዓታዊ መደባት ሃገር ካብኡ ዝሕተት ኣበርክቶ ክገብር ድሉው ምህላው ገሊጹ። ኣቦ ወንበር ማሕበር ምሕዝነት ኤርትራን ሱዳንን ሃሽም ኣልፈኪ ብወገኑ፣ መበል 34 በዓል ናጽነት ምስ ህዝቢ ኤርትራን መሪሕነቱን ኣብ ኤርትራ ከም ዝጸንበልዎ ብምጥቃስ፣ ኤርትራ ኣብ ጸገም ሱዳንን ሱዳናውያንን ንዘርኣየቶ ኣብነታዊ፣ ሕውነታውን ሕልናውን ደገፍ ምስጋና ኣቕሪቡ። ኣብቲ ኣጋጣሚ ወኪል ኣመሓዳሪ ዞባ ከሰላ፣ ኣባላት ባይቶ፣ ዓበይቲ ዓዲ ከምኡውን ብርክት ዝበሉ ኤርትራውያንን ሱዳናውያንን ተረኺቦም ነይሮም። እዚ ከምዚ ኢሉ እንከሎ፣ ኣብ ከሰላን ከባቢኣን ዝርከባ ኣብያተ ትምህርቲ ማሕበረኮም ኤርትራውያን ከካይድኦ ዝቐነያ ትምህርታውን ስፖርታውን ውድድራት ንተዓወትቲ ሽልማት ብምዕዳል ከም እተዛዘመ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣዚና ነመስግነኪ ጋዜጠኛና ዳናይት ገብረ ህይወት። ጨንፈር ሃማመተኤ ዞባ ሰሜናዊ ቀይሕ ባሕሪ ኣብ ምሕያል ደቂ ኣንስትዮ ዘተኮረ ርክብ ምስ ኣብ ዝተፈላለያ ትካላት ዝሰርሓ ደቂ ኣንስትዮ ወዲቦም። ኣብቲ ብ8 ሰነ ዝተኻየደ ኣኼባ፣ ካብ ማእከላይ ቤት ጽሕፈት ሃማመተኤ ወይዘሮ ሄለን መኸታ፣ ኣብ ዝተፈላለየ መድረኻት ታሪኽ ዓለምና ደቂ ኣንስትዮ መሰላተን ንምኽባር ዝሓለፈኦ ተመክሮታትን ዘካየድኦ ቃልስን ዝምልከት ብኣብነታት ዝተሰነየ ሰፊሕ መግለጺ ኣቕሪባ። ኣበርክቶ ደቂ ኣንስትዮ ኣብ ብረታዊ ቃልሲ ተጋድሎ ህዝቢ ኤርትራ ካብ ኣህጉር ሓሊፉ ብደረጃ ዓለም ዝጥቀስ ኣብነት ናይ ግብራዊ ማዕርነት ምዃኑ ዝሓበረት ወይዘሮ ሄለን፣ ኣብዚ እዋን እዚ መንግስቲ ፈጢርዎ ንዘሎ ርሒብ ዕድላት ትምህርቲ ተጠቒመን ብኣካዳሚ ሰጒመን ዘለዋ ደቂ ኣንስትዮ ነቲ ኣብ ቃልሲ ዝተቐስመ ተመክሮ ከም መንጠሪ ባይታ ተጠቒመን ኣብ ቦታ ስርሐን ኣድማዕትን ተወዳደርትን ክኾና ኣዘኻኺራ። ኣብ ጨንፈር ሃማመተኤ ዞባ ሰሜናዊ ቀይሕ ባሕሪ ሓላፊ ምክትታል ውዳበታት ኣቶ ሳልሕ ናፍዕ ድማ፣ ኣብ ምሕያል መንእሰያት ደቂ ኣንስትዮ ዘተኮረ ርክባትን ሰሚናራትን ምውዳብ ካብ ቀንዲ ውጥናት ማሕበር ከም ዝኾነ ብምሕባር፣ ነቲ ኣብ ደቂ ኣንስትዮ ኣተኪሩ ዝውደብ ርክባት ንምሕያል ተሳትፎን ሃናጺ ርእይቶታት ናይ መንእሰያት ደቂ ኣንስትዮን ከም ዝሓትት ኣረዲኦም። ኣብ መወዳእታ ተሳተፍቲ ተመሳሳሊ ርክባት ምስ መንእሰያት ደቂ ኣንስትዮ ክድፍኣሉ፣ ከምኡ እውን ኣብ ቦታ ስርሐን ኣብነታውያን ዝኾና ደቂ ኣንስትዮ ተመክሮታተን ዘካፍላሉ ባይታ ክፍጠር ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ ከተማ ከረን ብዝተፈላለየ ሞያታት ባህልን ስነዳ ስፖርትን ክስልጥኑ ዝጸንሑ 31 ደቂ ኣንስትዮ ዝርከብኦም 163 ኣባላት እዚ ማእከል ሓይልታት ምክልኻል ኤርትራ ብ8 ሰነ ተመሪቖም። እቲ ን3 ኣዋርሕ ዝተዋህበ ስልጠና ኣብ ባህልን ስነዳን፣ ምስራዕ ሙዚቃን ምውህሃድን፣ ድራማን ኣተኣላልያ ስእልን ስርዓተ ድምጺ፣ ትልሂትን መሰረታዊ ኣጠቓቕማ ካሜራን፣ ኣብ ስፖርት ድማ ናይ ኣሰልጠንቲ ስልጠና ኩዕሶ እግሪ፣ ኩዕሶ መርበብ፣ ብሽክለታ፣ ሰኪዐትን ኣትሌቲክስን፣ ከምኡውን ዳንነት ዘጠቓለለ ምንባሩ ኣብቲ ናይ መመረቕታ ኣጋጣሚ ተገሊጹ። እቲ ብግብርን ስነ ሓሳብን ዝተዋህበ ስልጠና፣ መቐጸልታ ናይቲ በብእዋኑ ሞያዊ ዓቕምን ብቕዓትን ኣባላት ሓይልታት ምክልኻል ንምዕባይ ክውደብ ዝጸንሐ ስልጠናታት ምዃኑ ዝገለጹ ኣወሃሃድቲ ናይቲ መደብ፣ ሰልጠንቲ ቀሲሞሞ ብዘለዉ ስልጠና ኣብ ምዕባለ ዝካየድ ንጥፈታት ባህልን ስፖርትን ኣበርክቶኦም ከዕዝዙ ተላብዮም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ኣባላት ሓይልታት ምክልኻል ማዕረ ማዕረቲ ሃገራ ምሕላውን ምልማዕን ዝገብርዎ ዘለዉ ኣበርክቶ ብሞያ ነብሶም ከማዕብሉ ካብ ብሉጽ ክብርታት ሰራዊትና ስለ ዝኾነ ብዝለዓለ ክድፍኣሉ ተማሕጺኖም። እቲ መደብ ብጉጅለ ባህሊ ዛራ ብዝቐረበቶ ባህላዊ ምርኢት ደሚቑ ነይሩ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ኣብ እስጳኛ ንህላወ ግዳዊ መዓስከራት ብቐንዱ ድማ ናይ ኔቶ ዝቃወም ሰፊሕ ሰላማዊ ሰልፊ ትማሊ 8 ሰነ ተኻይዱ። ሰልፈኛታት ኣብ ቀንዲ ጎደናታት ከተማ ማድሪድ ብምውጻእ ህላወ መዓስከራት ኔቶ ኣብ መሬቶም ጠንቂ ጸጥታዊ ጸገማት ይኸውን ከም ዘሎ ብምውቃስ ክወጽእ ጸዊዖም ኣለዉ። ብዘይካዚ እቶም ሰልፈኛታት መንግስቲ ብድፍኢት ኔቶ ወተሃደራዊ ባጀት ንምውሳኽ ንዘካይዶ ዘሎ ንጥፈታት ብትሪ ከም ዝቃወምዎ ኣነጺሮም። ምንቅስቓሳት ኔቶ ንኲናት ከም ዝደፋፍእ ብምጥቃስ ከኣ ሃገሮም ካብቲ ወተሃደራዊ ኪዳን ክትስሕብ ተማሕጺኖም። ኣብ እስጳኛ ኣብ ዝሓለፈ ወርሒ መጋቢት እውን ንህላወ መዓስከራት ኔቶ ዝቃወም ሰላማዊ ሰልፊ ተኻይዱ ምንባሩ ዝፍለጥ እዩ። ኪዳን ሰሜን ኣትላንቲክ ኔቶ ኣባላት ሃገራት ወተሃደራዊ ዓቕመን ንምድንፋዕ ወተሃደራዊ ባጀት ከዛይዳ ጸቕጢ ይገብር ከም ዘሎ ዝፍለጥ እዩ። ብተወሳኺ ባጀት ክስልዓ ልዕሊ ዓቕመን ምዃኑ ዝጠቕሳ ብርክት ዝበላ ኣባላት ግና ነቲ ጻውዒት ክነጽግኦ ጸኒሐን ኣለዋ። ኔቶ ቀንዲ ጠንቂ ናይቲ ኣብ ምብራቕ ኤውሮጳ ተኸሲቱ ዘሎ ጸጥታዊ ቅልውላው ምዃኑ እዩ ዝግለጽ። ሳልሳይ ኣህጉራዊ ዋዕላ ዕቃበ ውቅያኖሳት ሎሚ 9 ሰነ ኣብ ፈረንሳዊት ከተማ ኒስ ተኸፊቱ። ኣብዚ ክሳብ 13 ሰነ ዝቕጽል ዋዕላ፣ ሃገራት ንዕቃበ ውቅያኖሳት ብዝምልከት ኣቐዲሙ ንዝተበጽሐ ስምምዕ ከጽድቓ ትጽቢት ይግበር ኣሎ። እቲ ስምምዕ ስነ ህይወታዊ ብዙሕነት ንምዕቃብ ብውሕዱ 30 ሚእታዊት ክፋል ውቅያኖሳት ንምሕዛእ ዝዓለመ እዩ። ይኹን እምበር ኣብዚ ክሳብ 2030 ክትግበር ተኣሚሙ ዘሎ ስምምዕ ከቲመን ዘለዋ ሃገራት ሒደት ብምዃነን ክሰምር ዘሎ ተኽእሎ ጸቢብ ምዃኑ እዩ ዝሕበር። ኣብዚ እዋን እዚ 8 ሚእታዊት ክፋል ውቅያኖሳት ዓለምና ጥራሕ ሕዙእ ከም ዘሎ ጸብጻባት ኣከባቢ ይጠቕሱ። ብከላ ማያዊ ኣካላት ስነ ህይወታዊ ብዙሕነት ኣብ ሓደጋ የእትዎ ከም ዘሎ ይሕበር። ኣብ ዝሓለፈ ሓሙሽተ ኣዋርሕ መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይና ምስ ተመሳሳሊ ኣዋርሕ ናይ ዝሓለፈ ዓመት ክነጻጸር እንከሎ ብ2.5 ሚእታዊት ከም ዝወሰኸ ስታስቲካዊ ጸብጻባት ሓቢሮም። ቻይና ካብ ወርሒ ጥሪ ክሳብ ግንቦት 2.5 ትሪልዮን ዶላር ዝግመት ንግዳዊ ምልውዋጥ ከም ዘካየደት እዮም እቶም ጸብጻባት ኣነጺሮም። ኣብ ዝጥቀስ ኣዋርሕ መጠን ሰደድ ናብ 7.2 ሚእታዊት ክብ ከም ዝበለን መጠን እታው ድማ ናብ 3.8 ሚእታዊት ከም ዝወረደን ዝጠቐሱ እቶም ጸብጻባት ዘቤታዊ ፍርያት ከም ዝሰፍሐ ኣረዲኦም። ዝዓበየ ክፋል እቲ ንግዳዊ ምልውዋጥ ብባጤራ ቻይና ማለት ዩዋን ከም ዝተኻየደ እዩ ዝግለጽ ዘሎ። ኣብዚ ዓመት እዚ ቁጠባ ቻይና ብኣስታት 5 ሚእታዊት ክዓቢ ከም ዝኽእል እዩ ዝእመት ዘሎ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ሃገሩ ምስ ሃገራት ኤውሮጳ ብሓፈሻ ምስ ኢጣልያ ድማ ብፍላይ ኣብ ሓድሕዳዊ ምክብባርን ሓበራዊ ረብሓን ዝተሰረተ ዝምድና ንምምዕባል ድልውቲ ምዃና ገሊጹ። ሚኒስተር ዒራቕጂ ነዚ ዝገለጸ ኣብ ሓምሻይ ዙርያ ፖለቲካዊ ምምኽኻር ኢራንን ኢጣልያን ንምስታፍ ከተማ ጣህራን ምስ ዝኣተወ ዋና ጸሓፊ ሚኒስትሪ ጉዳያት ወጻኢ ኢጣልያ ሪካርዶ ጋሪልያ ኣብ ዘካየዶ ርክብ እዩ። ኣብ መንጎ ኢራንን ኢጣልያን ዝተኻየድ ስሩዕን ቀጻልን ፖለቲካዊ ምምኽኻር ኣብ መርገጺታትን ኣረኣእያን ክልቲኦም ወገናት ዝሓሸ ርድኢት ኣብ ምምዕባል ኣገዳስን ኣድማዕን ተራ ይጻወት ከም ዘሎ ሚኒስተር ዓባስ ዒራቕጂ ብተወሳኺ ሓቢሮም። ዋና ጸሓፊ ሚኒስትሪ ጉዳያት ወጻኢ ኢጣልያ ሪካርዶ ጋሪልያ ብወገኑ ምስ ሰበ ስልጣን ኢራን እወታዊ ዝርርብ ከም ዘካየደ ብምግላጽ ሃገሩ ምስ ኢራን ዘለዋ ኣብ ሓበራዊ ረብሓታት ዝተሰረተ ርክብ ንምዕማቑ ከም እትሰርሕ ኣረጋጊጹ። ስሎቫክያ ንሃገራዊ ረብሓታታ ዝጎድእ ብኤውሮጳዊ ሕብረት ኣብ ልዕሊ ሩስያ ንዝጸንዕ ዝኾነ ይኹን እገዳ ከም እትዓግቶ ቀዳማይ ሚኒስተር ሮበርት ፊኮ ኣጠንቂቖም። ቀዳማይ ሚኒስተር ሮበርት ፊኮ ነዚ ዝሓበረ ባይቶ ሃገሩ ትማሊ 8 ሰነ ንሓድሽ ስጉምቲ ኤውሮጳዊ ሕብረት ከይድግፍ ዝጸውዕ ውሳነ ድሕሪ ምጽዳቕ እዩ። ኣብ ኤውሮጳዊ ሕብረት ሃናጺ ተራ ክህልዎ ከም ዝደሊ ዝሓበረ ሮበርት ፊኮ፣ ይኹን እምበር ብዋጋ ሃገሩ ከም ዘይከውን ኣነጺሩ። ስሎቫክያ ነቲ ኤውሮጳዊ ሕብረት ካብ ሩስያ ክገብሮ ዝጸንሐ እታው ጸዓት ደው ንምባል ዘውጽኦ መደብ ከም ዘይትድግፎ እውን እቲ ቀዳማይ ሚኒስተር ደጊሙ ሓቢሩ። ወተሃደራዊ ደገፍ ንኲናት ዩክሬን ፍታሕ ክኸውን ከም ዘይክእል እትሕብር ስሎቫክያ፣ ኣብ ወርሒ ጥቅምቲ 2023 ነታ ሃገር እትገብሮ ዝነበረት ደገፍ ከም ዘቋረጸቶ ዝዝከር እዩ። እታ ሃገር ኲናት ዩክሬን ብዘተ ክዓርፍ ከም እትጽውዕ ምጽንሓ ዝፍለጥ እዩ። ካብ 7 ጥቅምቲ 2023 ጀሚሩ ኣብ ወሽመጥ ቃዛ ብዝቕጽል ዘሎ ኣልማሚ ደብዳብ እስራኤል ናይ ዝተቐትሉ በርጌስ ፍልስጤማውያን ቁጽሪ ከም ዝነሃረ ተሓቢሩ። ዛጊት ብደብዳብ እስራኤል ናይ ዝተቐትሉ ፍልስጤማውያን ጠቕላላ ቁጽሪ ኣስታት 55,000 ምብጽሑ ዝጠቐሱ ጸብጻባት፣ ልዕሊ 70 ሚእታዊት ካብዚኦም ቆልዓ ሰበይቲ ከም ዝኾኑ ሓቢሮም። እስራኤል ንዝተበጽሐ ስምምዕ ምቁራጽ ተኹሲ ብምጥሓስ፣ ኣብ ሰፊሕ ክፋል ወሽመጥ ቃዛ ዳግማይ ብዝጀመረቶ ስርሒት ጥራይ ልዕሊ 4,600 ፍልስጤማውያን ክቕተሉ እንከለዉ፣ ልዕሊ 14,000 ከም ዝቖሰሉ እቶም ጸብጻባት ብተወሳኺ ኣፍሊጦም። ብዘይካዚ፣ ድሕሪ ዝተበጽሐ ስምምዕ ምቁራጽ ተኹሲ ናብ መሬቶም ክምለሱ ጀሚሮም ዝነበሩ ተቐማጦ ወሽመጥ ቃዛ ዳግማይ ከም ዝተመዛበሉ ተፈሊጡ። ንወሽመጥ ቃዛ ናብ ግዝኣታ ናይ ምጽንባር ጥሙሕ ከም ዘለዋ እትውቀስ እስራኤል፣ ነቲ ስርሒት ከተቋርጾ ንዝቐርበላ ዘሎ ጻውዒት ጸማም እዝኒ ሂባቶ ኣላ። ቻይናን ሚያንማርን መበል 75 ዓመት ምምስራት ዲፕሎማስያዊ ዝምድንአን ከም ዝጸንበላ ተቓሊሑ። መራሒ ሚያንማር ሚን ኣንግ ሂላንግ ትማሊ 8 ሰነ ኣብ ዝተኻየደ ስነ ስርዓት ኣብ ዘስምዖ መደረ፣ ሃገሩ ምስ ቻይና ንዘለዋ ዓሚቕ ምትእስሳርን ምሕዝነትን ንምሕያል፣ ከምኡ እውን ናይ ሓባር መጻኢ ዘለዎም ማሕበረሰብ ሚያንማርን ቻይናን ንምህናጽ እትገብሮ ጻዕሪ ከም እትቕጽሎ ገሊጹ። ኣብ ዝሓለፈ 75 ዓመታት ዲፕሎማስያዊ ዝምድና ሚያንማርን ቻይናን፣ ከምኡ እውን ኣብ ኣገደስቲ ጽላታት ዝካየድ ምትሕብባር ጽቡቕ ምዕባለ ከም ዘርኣየ መራሒ ሚያንማር ብተወሳኺ ሓቢሮም። ኣብቲ ኣጋጣሚ ሚያንማር ንመርገጺ ሓንቲ ቻይና ብጽኑዕ ከም እተኽብር እቲ መራሒ ደጊሙ ኣረጋጊጹ። ኣምባሳደር ቻይና ኣብ ሚያንማር ማ ጂያ ብወገኑ፣ ዲፕሎማስያዊ ዝምድና ቻይናን ሚያንማርን ካብ ዝምስረት ኣትሒዙ ጽኑዕ ከም ዝኾነ ገሊጹ። ኣብ ማእከላይ ክፋል ኮሎምቢያ 6.5 ሬክተር ምንቅጥቃጥ ምድሪ ተኸሲቱ። ብሰንኪ እቲ ሓደጋ ኣብ ህይወት ሰብን ንዋትን ብዛዕባ ዝወረደ ጉድኣት ዝተዋሃበ ሓበሬታ ዛጊት የለን። እቲ ምንቅጥቃጥ ኣብ ኣስታት 30 ኪሎ ሜተር ዕምቆት ከም ዝተኸስተ ክኢላታት ስነ ምድሪ እታ ሃገር ኣፍሊጦም። እቲ ምንቅጥቃጥ ኣብ ሓያሎ ከተማታት ኮሎምቢያ ከም ዝተሰምዐ ተሓቢሩ። ዝኸበርኩም ተኸታተልትና፣ ዜናታት ንምዛም ቀንዲ ኣርእስተ ዜና ክደግመልኩም። ሃገራዊ ምርመራ ሻምናይ ክፍሊ ካብ 11 ክሳብ 13 ሰነ ኣብ ውሽጢ ሃገርን ወጻእን ክወሃብ እዩ። ኣብ ዞባ ደቡባዊ ቀይሕ ባሕሪ ወፍሪ ተምሃሮ ንልምዓት ዓመተ ትምህርቲ 2024/2025 ተጀሚሩ። ኣብ ሱዳን ኤርትራውያን ነበርቲ ዞባ ከሰላን ከባቢኣን መበል 34 በዓል ናጽነት ጸንቢሎም። ኣብ እስፓኛ ንህላወ ግዳዊ መዓስከራት ብቐንዱ ድማ ናይ ኔቶ ዝቃወም ሰፊሕ ሰላማዊ ሰልፊ ተኻይዱ። ሳልሳይ ኣህጉራዊ ዋዕላ ዕቃበ ውቅያኖሳት ኣብ ፈረንሳዊት ከተማ ኒስ ተኸፊቱ። ኣብ ዝሓለፈ ሓሙሽተ ኣዋርሕ መጠን ንግዳዊ ምልውዋጥ ቻይና ብ2.5 ሚእታዊት ከም ዝወሰኸ ተገሊጹ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፍ መደባትና ንሓድገኩም። ብወገነይ ብሩኽ ምሸት።